ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም መበል 36 ክፋል ዛንታ ሃይ ስኩል ሒዘልኩም መፂአ ኣለኹ። ኣብ ዝሓለፈ ረቡዕ መበል 35 ክፋል ተኸታቲልና ምንባርና ዝዝከር ኮይኑ፣ ንምዝኽኻር ውሕድ ናባኹም ከብል እየ። ዊንታ ናብ ማዕረግ ክትድውል ቴሌፎና ምስ ዓጸወት፣ ኮኾብ ኣብ ዓራታ ጠንቀላዕላዕ ጀመረት። ጆሲ፣ ሃርሞንኸ እንታይ ይኹኑ? ንዕኦም ኣብ ፍቕሪ ኣውዲቐ ክድርብዮም የብለይን። ንቐደም ኣብ ርእሰይ ዘሎ ጸገም ክውዳእ ኣለኒ። ማዕረግ ድማ ባዕሉ ይፈልጥ። ዊንታ ግን ትደልዮ ምልኩዕ ወዲ ተኾይኑ ካልእ ከም ሻሙ ዝብል ርድኢት እዩ ዘለዋ። ንማዕረግ በቲ ንሳ ዝመዘነቶን ምስቲ ኮኾብ ዝበለታን ከም ትስስዖ ኮነት። ማዕረግ ኢዱ ፈጥፈጥ በለ። ሞባይል ካብ እዝኑ ኣውሪዱ ንቕድሚት ዓይኑ ኣቕረባ። ኣብ መሰንጀር ኣትዩ ዝተሰደዶ ስእሊ ረኣዮ። ኣይተዛረበን። ዝሑል ማይ ከም ዝተኸዓዎ ግን ነብሱ ዝሕልሕል ኢልዎ። ንኮኾብ ኣብቲ ስእሊ ኣትዩ ቀሪቡ ረኣያ። ፓውሎ ደላሊ ክንደይ ዓመት ዝኣከቦ፣ ከም ፈጣሪ ዘምልኾ ኣሽሓት ዶላራት ገንዘቡ ምጥፍኡ ስምዒቱ ኣብ ክቆጻጸረሉ ዘይክእል ደረጃ በጺሖም ነይሮም። ንሱዳን ከም ከብዲ ኢደይ ድፈልጣ ኢሉ ስለ ድፍክር፣ ንማክዳን ሄርሞንን ኣብ ሓጺር ግዜ ክረኽበን ምዃኑ ተኣማመነ። ኣብዚ ኢና በጺሕና ነይርና። ዝቕጽል መበል 36 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄርሞንን ማክዳን ካብ ገዛ ወፂአን ለይቲ ምድሪ ኣብ ዝባነን ብዙሕ ገንዘብ ጸይረን ኣብ ሆቴል ክኣትዋ ኣይደለያን። ማክዳ ትፈልጣ ሳሌም ዝተባህለት መሓዛኣ ዘኪራ ከደታ። ሳሌም ለይቲ ምድሪ ምስ መጻ ሰንቢድዋ ነይሩ። ውሽጢ ገዛ ምስ ኣተዋ ኩሉ ጸገመን ሓቲታተን። ዝኾነኦ ምስ ነገረኣ ኣብቲ ፈለማ እያ ሰንቢዳ እምበር ቁጽሪ ናይቲ ገንዘብ ምስ ሰምዐቶ ፈጺማ ኣይተማትአትን። ኣብቲ ዝብላኣ ዝነበራ ሓሳብ እውን ኣትያ። ከተማ ካርቱም ከም ጽፍሪ ኢዳ ስለ ትፈልጣ ውግሕ ምስ በለ ናብ ሓደ ሆቴል ወሰደተን። ኣብ ሆቴል ክኣትዋ ኣይደለያን ነይረን። ነቲ ሆቴል ጽቡቕ ገይረ ይፈልጦ ስለ ዝበለተን ግን ምሳኣ ከደን። ፓውሎ ማክዳ ቀጻሊ ናብ ሳሌም ከይደ ኣለኹ ስለ ትብሎ፣ እቲ ገዛ ናይ ሳሌም እውን ስለ ዝፈልጦ ክመጽእ ይኽእል ዝብል ግምት እዩ ነይርወን። ካብቲ ቦታ ርሒቐን ሆቴል ሒዘን ብሓንሳብ ተዓጽየን ውዒለን። ሰለስቲአን ሙሉእ ነብሰን ጸሊም ክዳን ተሸፊነን እየን። ኣብ ጎደና ክኸዳ ዝረኣየ ሰብ ንሰን እንተዘይኮይኑ ከለልየን ዝኽእል ሰብ ኣይረኽባን እየን። እዚ እውን ኣይደፈረኦን። ምናልባት ፓውሎ ከለልየኒ ይኽእል እዩ ዝብል ግምት እዩ ነይርዋ ንማክዳ። ኣብታ ገዛ ተዓጽየን ገለ ነገር ክሳብ ዝሓስባ ክጽበያ ከም ዘለወን እያ ነጊራተን። ሰሪቐንኦ ዝመጻ ገንዘብ ኣብ ዓራት ዛሕ ኣቢለን ክቖጽርኦ ፈቲነን። ኣዝዩ ብዙሕ ቁጽሪ እዩ ነይሩ። ፓውሎ ክንደይ ዓመታት ንሰባት ልዕሊ ሰለስተ ግዜ ከም ዝሕውሉ እንዳገበረ፣ ካብ ደለልቲ ህይወት ሰብ እንዳገዝአ እንዳሸጠ ዝኣከቦ ገንዘብ ሓራም እዩ። ክንደይ ሰብ እንዳተኸትከቱ ዘምጽዎ ገንዘብ ብዙሕ መደብ ዝገበራሉ ሳሌምን ማክዳን እየን። ብታሕጓስ ይሰራሰራ። ሄርሞን ግን ክልተ ኣእጋራ ኣብ ዓራት ዓጺፋ ስቕ ኢላ ትከታተለን ነይራ። ኣብ ሓጎሰን ኣይነበረትን። ካብ ኢድ ፓውሎ ምድሓና ዓቢ ዕግበት እዩ ነይርዋ። ገንዘብ ሪኣ ግን ንዓኣ ዋላ ሓንቲ ሩፍታ ኣይሃባን። ንኤውሮጳ ክትኣቱ ኣይኮነን ድሌታ። ሃብታም ክትከውን እውን ሕልማ ኣይኮነን። ናታ ድሌት ንማዕርግ ረኺባ ኣብ ሕቑፍኡ ማሚቓ ዝጠዓመ ህይወት ክትሕልፍ እዩ ነይሩ። ማዕርግ ሱዳን ከም ዘሎ ግምታ እምበር ርግጸኛ ኣይኮነትን። ኣብ ኤርትራ ኣሎ እንተኢሎማ እውን ክትምለስ ድሕር ከም ዘይትብል እያ ትኣምን። ማክዳን ሳሌምን ነዚአን ከምዚ ንገብረን፣ ንዓኺ እዚአን፣ ንማማ ድማ እዚአን እንዳበላ ክማቐልኦ ከለዋ፣ ሄርሞን ድማ እታ ማዕርግ ጥራይ ክደፍራ ዝተመነየታ ድንግል ነብሳ ዝደፈርዋ ሰባት በብሓደ እንዳዘከረት ብጎኒ ዓይና ንብዓታ ኮረር ተብል። ማክዳ ንሄርሞን ኣይረኣየታን። ጸኒሓ ክትነብዕ ምስ ረኣየታ ገጻ ብሓንሳብ ተቐይሩ። ናብ ሄርሞን ቅርብ ኢላ፣ "ሄርሞነይ፣ እንታይ ደኣ ካብዚ ኣሪመን ዝወጻና ደስ ኣይበለክን ድዩ?" ኢሉኒ እምበር፣ ናይ ሸይጣን ገንዘብ ሒዝና ምምጻእና ግን ደስ ኣይበለንን። እዚ ገንዘብ እኮ ብዓመጽ ዝኣከቦ ገንዘብ እዩ። ናተይ ድሌት ገንዘብ ኣይኮነን። ኤውሮጳ ክኸይድ እውን ኣይደልን እየ። ኤውሮጳ ኣቲኻ ንስድራኻ ምስዳድ ገለ ኣይኮነን። ናተይ ድሌት ማዕርግ እዩ። ብፍቕሪ ትሕቆን ዘላ ልበይ ዕረፍቲ ክትረክብ ሓግዛኒ። በጃኽን ገንዘብ ከም ድላይክን ግበሮ። ኣነ ገንዘብ ኣይደልን እየ። ሳሌምን ማክዳን ዝገብርኦ ዝነበራ ኣቋሪጸን ክልቲኤን ሙሉእ ኣቓልበአን ንሄርሞን ሃብኣ። ዝበለተን ነጥቢ ቀልጢፉ ተረዲእወን። ናይ ሰይጣን ገንዘብ ሒዘን ከም ዘለዋ ተሰቂርወን። በቲ ክገብርኦ ዝጸንሓ እውን ተጣዒሰን። ፓውሎ ኤህ እንዳተባሃለ ዝኣከቦ ገንዘብ በሊዐን ኣብ ሕማቅ ከይወድቃ ፈርሓ። ሄርሞነይ፣ ሕጂ ቀትሪ እንድዩ ዘሎ፣ እስከ ኩሉ ህይወትኪ ኣዕልልና። ትማሊ ምሽ ኣነ ኣዕሊለኪ፣ እዚኣ ድማ ሓፍትና እያ። ሕጂ ህይወትና ኩሉ እንተኣለል ሓራይ ብልቢ ኣሕዋት ንኹን። ንስኺ ሰላም ትረኽብሉ እምበር ስስዐ ገንዘብ የብልናን። ማክዳ ኩሉ ዝረኸበቶ ሽግር ተራር ከም ትኸውን ገይርዋ እዩ። ዝኾነ ሽግር ሰብ ክትርኢ ከላ ውሽጣ ኣይከለላን እዩ። ብዙሕ ግዜ ካብ ህይወታ ብንብዓት ኣሕሊፋቶ። ከምኣ ካልእ ሰብ ክነብዕ ከሎ ኣብ ቃንዝኡ ኣትያ ትቕንሶ። ሄርሞን ብዕድመ ተዓብያ ከላ ከም ንእሽተይ ሓፍታ እያ ትርእያ። ምኽንያቱ ሄርሞን ዕድሜኣ ደኣሉ ዓባይ እምበር ሓንቲ መዓልቲ እውን ሽግር ኣይትፈልጥን እያ። ዋላ ሓንቲ ዘይትፈልጥ ኣብዚ ኩሉ ሕማቕ ነገራት ወዲቓ። ስለ ፍቕሪ ኢላ ከምኡ ምግባራ ድማ ፍሉይ ነገር ይገብሮ። ዕላል ምስ ጀመረትለን ክልቲአን ናብኣ ቀሪበን ሰምዓ። ኣቦይን ኣደይን ኣይፈልጦምን እየ። ዘዕበየትኒ ኣደ ግን ኣላትኒ። ጽቡቕ እየ ዓብየ። ማማ ኩሉ ነገር ኮይና እያ ዓብያትኒ። ኣብ ኣተዓባብያይ ጸገም ነይሩኒ። ማማ ንዕቀት ሰብ ነይርዋ። ኩሉ ግዜ ምሸት ምሸት ንዓይ ዝጠቕመኒ ምኽሪ ኣይትህበንን እያ። በቃ ነብሰይ ላዕሊ ገይረ ኩሉ ሰብ ትሕተይ ከም ዝኸውን እዚ እሚና ኣዕብያትኒ። ምኽራ ከምዚ እዩ። ኣነ ድማ ብኸምኡ ዓብየስ ዝሓመቕኩ ሰብ ከማን ኮይነ። ኣብ ቤት ትምህርትና ሓደ ተምሃራይ ኣይፈትወንን ነይሩ። ክሳብ ሃይስኩል ዝበጽሕ ዝኾነ ድኽም ዝበለ ሰብ ተርእየ እንዳተላገጽኩ ይጻረፍ። ሓንቲ ዘይብለይ ብንዕቀት ሰባት የዳኽም፣ ይላገጽ። 11 ክፍሊ ምስ በጻሕኹ ሓደ ማዕረግ ዝበሃል ወዲ ካብ ታሽዓይ ክፍሊ ጀሚርና ንላገጸሉ ዝነበርና ወላሰይ ይኸውን እሞ ምስ ሰለስተ መሓዙተይ ኮይና ንላገጸሉን ንጸርፎን። ኣብ መንጎ ግን ሓንቲ ካብተን መሓዙተይ ዝነበራ ምስኡ ጽግዕ ጽግዕ ክትብል ጀሚራ። ሓቂ ዘረባ ስለ ዘሕረቐትኒ ናታ ኣንጻር ክብል እየ ተላልዮ። ክቐርቦ እውን ጀሚረ። ብዙሕ ግዜ ተራኺብና ክብለክን ኣይክእልን እየ። ህልኽ ኢለ ዝጀመርክዎ ጸወታ ግን ሃንደበት ነብሰይ ይቆጻጸር ጀሚሩ። ማዕረግ ቀሪብካዮ ዘይኮነስ ርኢኻዮ እውን ዝፍቀር ሰብ እዩ። ኣለኪ ምሽ? ምጭውነት ኣለዎ። ሓንቲ መዓልቲ ሓንቲ ሰዓት ተራኺብና ኣዕሊልና። ኩለን ቃላቱ ተደሚረን 10 ኣይኮናን እየን። ንዓይ ግን ክሳብ ሕጂ ስንቂ ኮይነናኒ እየን። ነታ ላዕሊ ሰቒለያ ዝነበርኩ ነብሰይ ኣብ ታሕቲ ኣውሪደ ክሓስብ፣ ነብሰይ ክፍትሽ፣ ብዙሕ ክፈልጥ ክጽዕር ከም ዘለኒ በቲ ጥበባዊ ቃላቱ እዩ ወሲሉኒ። ገዛይ ከይደ ቃላቱ ደጋጊመ ናብ ርእሰይ መላሊሰዮ። ዝበለኒ ህይወት ክፍትኖ ምስ ጀመርኩ ሄርሞን ረኺበያ። ምስ ኮኸብ ዝነበረኒ ኣንጻርነት ግን ኣይጸገብክዎን፣ ኣይገደፍክዎን። ዝገደደ ከማን ብዙሕ ሓጢኣት ክገብር ፈቲነ። ተንኮል እንዳኣለምኩ ንኽልቲኦም ፈላለየ ማዕረግ ናተይ ክገብሮ ፈቲነ። ኣይኮነለይን ግን ኣምላኽ ምስታ ቅንዕቲ ሄዋን ወጊኑ። ብዘይ ቀልዓለም ኮኸብ ቅንዕቲ ሰብ እያ። ማዕረግ ከኣ ምስኣ ጽቡቕ ርክብ እዩ ነይርዎ። ሓቂ ዘረባ ሙሉእ ብሙሉእ እኮ ተዘይበልኩ ናባይ ግን ዛዝዩ ነይሩ እዩ። ዝገርመክን ታሪኽ ክነግረክን፣ ንሓደ ዓመት ሙሉእ ብቴሌፎን ዝተራኸበኒ ሃርሞኒ ዝበሃል ወዲ ነይሩ። ንሱ ብኣካል ክረኽበኒ ፈቓደኛ ኣይነበረን። ሃንደበት ምስ ማዕርግ ምስ ተራኸብኩ ግን ብልክዕ ሃርሞኒ ኣብ ማዕርግ መጺለይ። ኣዘራርብኦም፣ ኣገላልጽኦም፣ ሓሳባቶም፣ ኣብ ህይወት ዘለዎም መረዳእታ ሓደ ኮይኑ ተሰሚዑኒ። ንሃርሞኒ ኣብ ማዕርግ ስኢለዮ። ውሽጠይ ከይተረድኣኒ ብዘይ ፍቓደይ ኣብ ትሕቲ ማዕርግ ከጽልል ከም ዘለኒ ገዲድኒ። ብሓቂ እየ ዝብለክን፣ ሃርሞንን ማዕርግን ሓደ እዮም። ርግጸኛ ኮይነ ክዛረብ ኣይክእልን እየ። ድሓር ግን ብዙሕ ነገር ምስ ረኸብኩሉ ክጥርጥሮ ጀሚረ ነይረ። ንሱ ከይኮነ ኣይተርፍን ዝብል ግምት ኣለኒ። እቲ ቀንዲ ምኽንያት ንማዕርግ ከፍቅሮ ዝገበረኒ ግን እቲ ዘድንቖ ዝነበርኩ ደስ ዝብለካ ናይ ፍቕሪ ቃላት ዘለዎ ወዲ ኣብ ማዕርግ ምስ ተሳእለ ከይተረድኣኒ እየ ብተኼላ ኣትየ። ሃርሞኒ ማለት ኩሉ ናይ ዓለም ዝፈልጥ፣ መንፈሳዊ ህይወት ተደሊኻ እውን ዘቕስም ብሉጽ ወዲ እዩ። ከምዚ መልኣኽ ዝድውለለይ ዘሎ ኮይኑ እዩ ዝስምዓኒ። ክንደይ ሰብ እንዳነዓቕኩ ኣብኡ ግን ካልእ ሄርሞን እየ ዝኸውን። ንህይወት በቶም በላሕቲ ቃላት ገይሩ ክገልጻ ከሎ ኣነ ይስእላ እሞ ህይወተይ ድማ ኣብ ቃላት ይረኽቦም። ማዕርግ ድማ መልክዑ ኣዝዩ ማራኺ ወዲ እዩ። ከምኡ ኮይኑ ስለ ዝረኸብኩ ድማ ነቲ ክረኽቦ ዘይክእል ሃርሞኒ ምስሉ ቀሪጸ ምስ ማዕርግ ደሚረዮ። ሳዋ ብሓንሳብ ክንወርድ መጻርርተይ ዝነበረት ኮኾብ ሽወደን ክትከይድ፣ ኣነ ምስ ማዕርግ ህይወት ክሰርዕ እንዳሓሰብኩ ማዕርግ ሳዋ ኣይከደን። ኣብታ ዝኸድናላ መኪና ከም ዕንቁ ደልየዮ። ሽዑ ተረዲእኒ። ንኮኾብ ኢሉ ንሱዳን ከም ዝተበገሰ ፈሊጠ። እዚ ኩሉ ዝረኸብክዎ መከራ ድማ ንማዕርግ ክረክብ ኢለ እየ። ማዕርግ ናተይ እምበር ናይ ኮኾብ ኣይኮነን። ዋላ ናይ ኮኾብ ክኸውን እንተፈተነ ኣነ ኣይገድፎን እየ። ምናልባት ወይ ከዓ ብህይወት ክህሉ የብለይን። ክሳብ ብህይወት ዘለኹ ግን ማዕርግ ናተይ እዩ። በቃ እዚኣ መርገጺተይ። ናተይ ክኸውን። ማክዳን ሳሌምን ክልቲኤን ተጠማመታ። ንሄርሞን ደንጊጸናላ። ሓሳባታ ግን ሕውስውስ ኢልወን። ብዙሕ ግዜ ኣብ ፍቕሪ ምስኡ ኣሕሊፈን ከማን ክንድዚ መስዋእቲ ዝገብራ ኣዋልድ ኣይፈልጣን እየን። ናይ ሎሚ ፍቑራት ኣብ ሳልስቲ ፍቕሪ ከፍርሱ ዘይሓፍሩ ከም ዝኾኑ እየን ዝፈልጣ። ናይ ሄርሞን ግን ፍሉይነት ረኺበናሉ። ንማዕርግ ክርእየኦ ተሃንጥየን። ዝበለተን ኣይተረድአንን። ንሳ ተድንቖን ትምነዮን ወዲ ሃርሞኒ እዩ። ንማዕርግ ምስ ረኸበቶን ኣዕለለቶን ግን እቲ ትሓስቦን ትስእሎን ዝነበረት ሃርሞኒ ኣብ ማዕርግ ስለ ዝደመረቶ ኣብ ውሽጣ ዝኾነ ነገር ከም ዝተሰርሐ ከይተረድኣ እውን ከም ዝተሰዓረት ነጥበ መቐይሮ ናይ ህይወታ ማዕርግ ምዃኑ እያ ዓሊላተን። ከምዚ ዓይነት ቋንቋ ሰሚዐን ስለ ዘይፈልጣ ግን ኩሉ ሕውስውስ ክብለን ናይ ግድን ነይሩ። በብሓደ ድማ ሕቶ ኣቕረባላ። ስምዕኒ እሞ ሄርሞነይ፣ ሕጂ ማዕርግ ኣብ ሱዳን ኣብዚ ካርቱም ከም ዘሎ ርግጸኛ ዲኺ? ርግጸኛ ኣይኮንኩን፣ ግን ካብ ሳዋ ተተሪፉ ግድን እዩ ንሱዳን ክመጽእ። ምኽንያቱ ንኮኾብ ይፈትዋ ነይሩ እዩ። ከምኡ ዓይነት ውሳነ ክውስን ድሕር ዝብል ሰብ ኮይኑ ከኣ ኣይስምዓንን እዩ። እዚ እሞ ክኸውን ዘይክእል እዩ። ብግምትኪ ኢኺ ትዛረቢ ዘለኺ ሄርሞን። ንፈለማ ግዜ ሓሳባ ዝሃበት ሳሌም ንሄርሞን ሸይጣን ኮይና ተራእያታ። ውዱእ ሓሳብ ክኾነላ ትደልዮ ዝነበረት ናይ ማዕርግ ጉዳያ ተስፋ ዘቖርጽ ዘረባ ተዛሪባታ። ንዓኺ ኣይእትወክን እዩ። እንታይ ኮይኑ እዩ ዘይህሉ? እንተዘይሃለወ ድማ ኣይሃሉ፣ ኣይግድሰክን እዩ። ሓሪቓ መሊሳትላ። ሳሌም ስንብድ በለት። ንማክዳ በይና ፈልያ ናብ ሽቓቕ ወሰደታ። ሄርሞን ክሸና ዝኸዳ እምበር ተጸዋዊዐን ዝኸዳ ኣይመሰላን ነይሩ። ንሽቓቕ ሓሊፈን ከኣ ሓንሳብ ጸኒሐንን ተመሊሰን። ማክዳ፣ እዛ ጓል ትብሎ ዘላ ሕውስውስ ኢሉኒ፣ ግን ሓደስቲ ዝመጹ ኣብ ጎረቤትና ኣለዉ። ካብ ዝመጹ ውሑድ እዮም ገይሮም። እዚ ትብሎ ዘላ ወዲ ድዩ ኣይኮነን ርግጸኛ ኣይኮንኩን። ማዕርግ ስሙ ኣዝዩ ሽኮርና ወዲ ግን ኣብቲኣ ትርሓስ እትበሃል ጎረቤትና ዘላ ጣይታ ትሸይጥ ሰበይቲ ምስኣ ኣሎ። ከምኡ ግን ከይትብልያ። ናብኡ ግድን ክንከይድ ኣለና ከይትብለና ፓውሎ ከይሕዘና። ኖ ኖ ኖ ኣይብላን እየ። ብሓቅኺ ዲኺ? ንሱ እውን ክኸውን ይኽእል እዩ። እወ ኣነ ከምኡ ገሚተ። ብዝኾነ ከይትነግርያ ሓደራኺ። ኖ ኖ ኖ ኣይነግራን እየ። ብሓንሳብ ተተሓሒዘን ናብ ሄርሞን ተመልሳ። ሄርሞን ኣብ ዘላታ ተኾርምያ ጸኒሓተን። ሰለስቲኤን ተተሓሒዘን ክሳብ ዓይነን ዝሽፍን ጸሊም ክዳን ገይረን ብሓንሳብ ክምስሓ ንደገ ወጻ። ማዕርግ ኩሎም ቀትሪ ምስ ደቀሱ በይኑ ስለ ዝተረፈ ኣብ ጥቓ ገዝኦም ዝነበረት እንዳ ሓበሻ ካፈ ከይዱ ኮካ ኣዚዙ ፌስቡክ እንዳተጠቀመ ክሳብ ትመጽኦ ተጸበየ። ኣብ ኤርትራ ከምቲ ዝድለ ኢንተርነት ስለ ዘየለ ሱዳን ምስ ኣተወ ኩሉ ነገር እዩ ኣገሪምዎ። ገሊአን ስእለን ፖስት ይገብራ፣ ገሊኦም ርሑስ ጋማ ዝብል ስእሊ ፖስት ይገብሩ፣ ገሊኦም መርዲ ይጥቅዑ፣ ገሊኦም ድማ ላይፍ ወጺኦም ዘድልን ዘየድልን ዝጠቅምን ዘይጠቅምን ሃተውተው ይብሉ። ብፍላይ ድማ ኣብ ዛዕባ ሃገር ኣልዒሎም ዝዛረቡ ሰባት ሓደ ሓደ ተዘይኮይኖም ኩሎም ከምዚ ውልቃዊ ጽልኢ ዘለዎም እምበር ሓልዮት ሃገርን ህዝብን ዘለዎም ኮይኑ ኣይረኸቦምን። ሱዳን ኣትዩ ኢንተርነት ረኺቡ ብዘይ ዕርፍቲ እዩ እቲ ኩሉ ኣብ ፌስቡክን ዩቲዩብን ዝወጽእ ክዞሮ ጀሚሩ። ካብዚ ኩሉ ግን ኣብ ፌስቡክ ትዝርጋሕ ሓንቲ ኣገዳሲት ጽሕፍቲ ረኺቡ። ብዓቢ ኣብ ላዕሊ በጃኹም ሸር ግበርዋ ትብል ሓበሬታ ዘለዋ ንታሕቲ ውርድ ኢሉ ምስ ኣንበባ፣ ሓውና እከለ እከለ ዝተባህለ ኣብ ከምዚ ዓዲ ተወሊዱ ዓብዩ፣ ኣብ ከምዚ ቦታ ድማ ጠፊኡ። ክንድዚ ዓመተ ምህረት ደሃይ ምስ ገበረልና ክሳብ ሕጂ ደሃዩ ክንረክብ ኣይከኣልናን ዝብል ቁጽሪ ቴሌፎን ዝተጠቅዖ ፍሉይ ሓበሬታ ይርኢ። ነታ ጽሕፍቲ ኣንብብ ኣቢሉ ምስ ወድኣ ኣብ ርእሱ ሓንቲ ነገር ቅጅል ኢላቶ። ቢብን ትርሓስን ለይትን መዓልትን ዝዘራረቡላ ጉዳይ ጓሎም እያ ነይራ። እቲ ሓሳብ ከቕርበሎም እሞ ጓሎም ክትርከበሎም ተሃንጠየ። ከምቲ ተጻሒፉ ዝነበረ ገይሩ ኣዳልዩ ናብ ብዙሕ ሰብ ፋሕ ከብላ እሞ ዝፈልጥዋ ሰባት ደዊሎም ጓልኩም ኣብዚ ኣላ ክብልዎም ወይ ድማ ባዕላ እታ ዝጠፍአት ኣነ ጓልኩም እየ ክትብሎም ፍሉይ ህንጡይነት እዩ ነይርዎ። ዝኣዘዛ ኮካ መጺኣቶ። ክሰቲ ጀሚሩ። ሞባይል ተደዊላ። ዊንታ እያ ትድውለሉ ነይራ። ተቐቢሉ ኣዘራሪብዋ። ዊንታ ስምዒታ ከም ቀደም ኣይነበረን። ኩሉ ነገር ትርር ኢላ ኣሕጽር ኣሕጽር ኣቢላ ተዛሪባቶ። ማዕርግ ንኮኾብ ተራኺብና ኣዘራሪበያ። ብዛዕባኻ እውን ኩሉ ነጊረያ። ክትረኽበካ ግን ፍቓደኛ ኣይኮነትን ዘላ። ብዝኾነ ድሕሪ ሰለስተ መዓልቲ እመጸካ ኣለኹ። ሱዳን ኣትየ ክድውለልካ እየ። ጽቡቕ ጌርና ክንዕልል ኢና። ብዛዕባ ኮኾብ ክትፈልጦ ዝግበኣካ ብዙሕ ነገር ኣሎ። ቴሌፎንካ ግን ስደደለይ። ማዕርግ ሓሳባ ከም ዝተቐበሎ ነጊሩ ብሰላም ክትመጽእ ምንዮቱ ገሊጹላ። ቴሌፎኑ ዓጽይዋ። ንዘረባኣ ሙሉእ ኣይኣመኖን። ኣይነጸጎን እውን። ኣብ ኮኾብ ዝነበሮ እምነት ኣጉዲሉ እዩ። ቴሌፎኑ ዓጽዩ ናብ ኢዱ ምስ ኣውረዳ፣ ሓደ ወዲ ኣብ ፊቱ ኮፍ ኢሉ ሽጋራ ወሊዑ ክጭነቕ ረኣዮ። ምስኡ ከይዱ ከዕልል ደለየ። ኩነታቱ ደስ ስለ ዘይበሎ ግን ፍርሒ ተሰሚዕዎ። ብድፍረት ናብቲ ወዲ ከይዱ ምስኡ ኮፍ ክብል ፍቓድ ሓተቶ። እቲ ወዲ መልሲ ኣይሃቦን። ማዕርግ ባዕሉ ኮፍ ኢሉ። ሰላም ዝሓወይ፣ ደሓን ዲኻ ደኣ? ገጽካ ጽቡቕ የለኻን። ደሓን እየ። ኣብዚ ገዛውቲ ድዩ ገዛኻ? እወ፣ ኣብዚ ገዛ እዩ ገዛውተይ። ሳሌም ትፈልጣ ዶ? ሳሌም? ኣይፈለጥክዋን። ኣብዚ ገዛውቲ ዘይኮነ ገዛኻ? እወ፣ ግን ጋሻ እየ። ፓውሎ ጋሻ ትብል ዘረባ ምስ ሰምዐ፣ ሒዝዋ ዝነበረ ሽጋራ ብእግሩ ረጊጹ ኣጥፍኣ። ስምዒቱ ብመጠኑ ጎዲሉ፣ ንማዕርግ እውን ቀሪቡ ዘራረቦ። ሰሚዕካ? ኣነ ፓውሎ እየ ዝበሃል። ኣብዚ ዓዲ ገባርን ሓዳግን እየ። ንኣብነት፣ ንዓኻ ሕጂ ህይወትካ ከሕልፈካ ጸገም ዝበሃል የብለይ። ኣብ ከምኡ ከይበጻሕና ግን፣ ድላይካ ገንዘብ ክህበካ እየ። ብሰላም ኤውሮጳ ከብጽሓካ እየ። ሓንቲ ነገር ግን ክትተሓባበረኒ እደሊ ኣለኹ። ማዕርግ ካብ ኣዘራርባ ፓውሎ ሓደ ነገር ተረዲኡ። ፓውሎ ደላሊ እዩ። ምኽንያቱ ደላሊ እዮም ኤውሮጳ ዝሰዱ፣ ንኽብርን ህይወትን ደቂ ሰባት ኣቕሊሎም ዝዛረቡ። ሓሳብ ልቡ ብገርሁ ስለ ዝሰመረሉ፣ ሓሳብ ናይ ፓውሎ ከይተማትአ እዩ ተቐቢልዎ። ተረዲእካ ዶ? ፓውሎ ሓተተ። ማዕርግ እውን ከም ዝተረድኦን ከም ዝተቐበሎን ኣረጋጊጹሉ። ቅረብ። ትሰምዕ ኣለኻ? ሄርሞንን ማክዳን እየን ዝበሃላ። ሓደ ኣገዳሲ ንብረት ሒዘን ጠፊኤን ኣለዋ። እቲ ንብረት እንተረኺብናዮ፣ ንዓይን ንዓኻን ንዘለኣለም ከናብረና ዝኽእል ንብረት እዩ። እዘን ሸራሙጥ ኣብ ሓጺር ግዜ ክንሕዘን ኣለና። እሺ፣ ኣነ ግን ነዚ ዓዲ እኮ ኣይፈልጦን እየ። ደሓን፣ ሓደ ዝሕግዘካ ሰብ ክገብረልካ እየ። ስእለን ክህበካ እየ። ገዛ እንዳ ሳሌም ድማ ከርእየካ እየ። ለይትን መዓልትን ክትከታተለን ኢኻ። ነቲ ስእሊ እንዳረኣኹ እውን ኣብዚ ከተማ ክትደልይወን ኢኹም። ንድሕሪት ምባል የለን። ምስ መን ዲና ክንደልየን? ደሓን፣ ካልኣይካ ኣሎ። እንካ እዚ ሕዞ። መጻንሒ ክኾነካ እዩ። ካብ ጅብኡ 1000 ጂኒ ኣውጺኡ ሃቦ። ማዕርግ ተቐቢልዎ። ጸገም ናይ ገንዘብ ኣይነበሮን፣ ግን ከኣ ኣይደልን እየ ክብሎ ኣይደለየን። ከም ሽጉር ኮይኑ ክቐርቦ እዩ ሓሲቡ። ድሕሪዚ ዘረባ ፓውሎ ቀጺሉ። ማዕርግ ንሱ እንዳተዛረበ ስቕ ኢሉ ጥራይ ኣይኮነን ዝርእዮን ዝሰምዖን ነይሩ። ናይ ብሓቂ ኣብ ጋህዲ ኣሎ ድዩ የለን እውን ከረጋግጽ ቀባሕባሕ ይብል። ኣይፈልጦ ኣይጥይቖ፣ ማዕረ ክንድኡ ምስጢሩ ዝነግሮ፣ ክንድዚ ድፍረት ዘለዎ ከመይ ዝበለ ሰብ እዩ በለ። ምስ ነብሱ ዝተላዘቦ ዘሰከፎ ሓሳብ እዩ። ዕላል ናይቶም ሰባት ግን ዘኪሩ፣ ካብ ሰብ ክትብሎም ካልእ ፍጡራት ኢልካ ክትገልጾም ይቐልል ኢሎሞ እዮም። ደለልቲ ደፋራት እዮም። ዝኾነ ሰብ ብገንዘብ ከም ዝሸክዕ እዮም ዝኣምኑ። ዋላ ንኣምላኽ ብገንዘብ ክነሽክዖ ንኽእል ኢና ዝብል ደንቆሮ እምነት ዘለዎም ሸይጣውንቲ ምዃኖም ንማዕርግ ኣቐዲሙ ተገሊጹሉ እዩ። ብዓይኑ እውን ይዕዘብ ነይሩ። ማዕርግ ብዙሕ ከበር ኣይገበረሉን እምበር፣ ሄርሞን ትብል ሽም ሰሚዑ እዩ። እታ ሽም ናይ ጓል ድያ ናይ ወዲ ከረጋግጽ ክሓቶ ሓሲቡ። ስእሊ ክህበካ እየ ኢሉ ኣብ ጅብኡ ሃሰስ ጀሚሩ እምበር፣ ስእሊ ረኺቡ ንማዕርግ ኣይሃቦን። ኮኾብ ሙሉእ መዓልቲ ደቂሳ ውዒላ ኣጋ ምሸት ምስ ኮነ ተሲኣ ኣብ ሳሎን ኮይና ሃርሞኒ ዘጀመራ ዲያሪ ኣልዒላ ክትጽሕፍ ጀመረት። ዲያሪ፣ ከመይ ቀኒኺ? ሓሳባተይ ሰሪዐ ዝኾነ ዘለኹ ክነግረኪ ዓቕሚ የብለይን። ኩሉ ነገር ሕውስውስ ኢሉኒ ኣሎ። ማዕረግ ሱዳን መጺኡ ድዩ? ግን ሓቁ ክኸውን ይኽእል? ኣይመስለንን። ኣብ ኣስመራ ከሎ እዩ ንዊንታ ከምኡ ኢልዋ። ክመጽእ እውን ይኽእል እዩ። ንሃርሞኒ ጠሊመዮ፣ ንማዕረግ ረሲዐዮ እንዳበልኩ እዞም ኣወዳት ኣብ ርእሰይ ምውጻእ ኣብዮምኒ። ብፍላይ ድማ ሃርሞኒ። ጆሲ ምስኪን ተፈቃሪ ሰብ ክንሱ ከፍቅሮ ግን ኣይከኣልኩን። ዝነበረኒ ስምዒት ሃነኔታ እዩ ነይሩ መስለኒ። ቀልጢፉ እዩ በኒኑ። ኣብዚ እዋን ናይ ሃርሞኒ ክኸውን ይደሊ ኣለኹ። ማዕረግ ድማ ካብ ርእሰይ ምእላይ ኣብዩኒ። እንታይ እየ ዝገብሮ? ንመን እየ ዝነግሮ? እዚ ብከቢድ ፍቕሪ ዘሎ ጆሲኸ እንታይ እየ ክብሎ? ድሕሪ ክንደይ ዓመት ዝፈርሖ ዝነበረ ፍቕሪ ከም ዝኣትዎ ገይረዮስ፣ ሕጂ ኸኣ ክድርብዮ? እንታይ እዩ ክኸውንከ? እንዳጸሓፈት ሞባይላ ደወለት። ዝተደወላ ቁጽሪ ናይ ጆሲ እዩ። ደስ ኣይበላን። ድሕሪ ዝተወሰነ ዓመታት ምስ ዊንታ ቆጸራ ኣለወን። ጆሲ ብሓንሳብ ሻሂ ንስተ ኢልዋ ነይሩ። ምስ ደወለ እንታይ ከም ትብሎ እዩ ሓርቢትዋ። ምስኡ ዝኾነ ይኹን መደብ ክትገብርን ክትሰርዕን ኣይትደልን እያ። ክንደይ ግዜያ ናይ ሻሂ ዕድሚኡ ተሓሲማቶ። ኣብታ ሰዓት ኣይከውንን እየ እንተኢላ እንታይ ኮን ይስምዖ ይኸውን የሳቒዋ። ትገብሮ ስለ ዘይነበራ ግን ቴሌፎና ተቐበለታ። ሃሎ ኮኸበይ። ጆሲ፣ ከመይ ውዒልካ? ሃሎ ኮኸበይ። ጆሲ፣ ይሰምዓካ ኣለኹ። ኣይትሰምዓንን ኣለኻ? ይሰምዓካ ኣለኹ እምበር። ብሓቂ ናብ ኮኸበይ ደዊለ ኣለኹ? እወ፣ ናብ ኮኸብ ደዊልካ ኣለኻ። ሕራይ እሞ፣ ገዛ ኣለኺ ዲኺ ክመጸኪ? ምሸት ፍሉይ ሳርፕራይዝ ኣዳልየልኪ ኣለኹ። ኣንታ ጆሲ፣ ንምንታይ ኣቐዲምካ ዘይትነግረኒ? ኣጋጣሚ ምስ ዊንታ መደብ ሒዝና ጸኒሕና። ጆሲ ካልኣይ ግዜ ጆሲ ኢላ ስለ ዝጸውዐቶ፣ ሞባይል ነታ ኣብ መኪና ምስኡ ዝነበረት ዊንታ ሃባ። ዊንታ ባዕላ ይመጹ ከም ዘለዉ ነጊራ፣ ክዳውንታ ክትቅይር ሓበረታ። ኮኾብ፣ ዊንታ ይመጽእ ኣለኹ ምስ በለታ፣ ብሓንሳብ ኮይኖም ዕድመ ከም ዝገበሩላ ተረዲኣ፣ ኣይተማትአትን። ክዳውንታ ቀየረት። ጆሲ ኩሉ ሓጎሱ ድምስስ በለ። ስምዒቱ ተዳኸመ። ካብ ጆሲተይ ናብ ጆሲ ምውራዳ ምስቲ ዝቐነየቶ ደሚሩ ሮማይል ተስፋ ቆረጸ። ዊንታያ ነታ ምሸት ፍልይቲ ክገብራ መኺራቶ። ንጥቕማ ክትብል ናብ ሓደ ቦታ ቆጺራ፣ ኮኾብ ትቕየሮ ዘላ ምኽንያት ከም ዘለዋ፣ ሕማቕ ምዃኑ፣ ዋላ ሓንቲ መዓልቲ እውን ሳርፕራይዝ ገይርዋ ከም ዘይፈልጥ፣ ኮኾብ ባዕላ ከምኡ ከም ዘዕለለታ ነጊራ፣ ነዋልድ ንኣሽቱ ዘሐጉሰን ነገር እንተጌርካለን ከም ዝፈትዋ ኸኣ ነጊራቶ። ንኮኾብ ድማ ኣብታ ምሸት ፍሉይ ጊፍት ኣዳልዩ ብሓንሳብ ከምስዩ ዕድመ ኣቕሪብላ። ኮኾብ ግን ይትረፍ ንዕድሚኡ ተሓጒሳ ክትቅበሎ፣ ጆሲተይ ኢላ ትጽውዖ ዝነበረት እውን ጆሲ ቀይራያ ስምዒቱ ብሓንሳብ ድምስስ ኣቢላቶ። ዊንታ ንረብሓኣ ክትብል እቲ ኩሉ መደብ ባዕላ እያ ኣዳልያቶ። ከምኡ ምግባራ ብዘይ መደብ ኣይነበረን። መደብ እዩ ነይርዋ። ማዕርግ ዝደልያ ኮኾብ ምዃና ተረዲኣስ፣ ንማዕርግ ዋላ ኣይትወንኖ ናይ ኮኾብ ክኸውን ስለ ዘይተዋሕጠላ ግን ንኮኾብ ምስ ጆሲ ስኢላ ክትሰደሉ እዩ ሓሳባ። እዚ ተንኮል ሓንጺጻቶ ጥራይ ዘይኮነትሲ ኣብ ናይ ሰዓታት ሕቶ እውን ትትግብሮ ነይራ። ሓይሊ ናይ ዊንታ ድማ እንዳጎልሐ ከደ። ፓውሎ ኣብ ጅቡኡ ሒዝዋ ዝመጸ ስእሊ ስኢንዋ ሓፍ ኢሉ ናይ ድሕሪት ጅቡኡ ፈተሸ። ኣብ ጣውላ ኣቐሚጥዋ ዝነበረ ንእሽተይ ቦርሳ ኣልዒሉ ብደቂቕ ፈተሸ። ማዕርግ ድማ ብሃንቀውታ ይጽበዮ። ሄርሞን ጓል ድያ ወዲ ኣይፈለጠን። ውሽጡ ግን ተረቢሹ። ምናልባት እታ ኣብቲ ገዛ ዝዛረቡላ ዝነበሩ ጓል ዶ ትኸውን ኢሉ። ንሳ ኸኣ ኣብ ካርቱም ኣይኮነትን ነይራ። ካብ ከሰላ እንታ እዋና መጺኣ ክትከውን ኢሉ ሓሲቡ። ፓውሎ እውን ቅድሚ ዝተወሰነ ግዜ ኣብ ካርቱም ከም ዝቕመጥ፣ ድላዩ ክገብር ከም ዝኽእል፣ ኣብ ካርቱም ንዑ ዝደፍር ሰብ ከም ዘየለ፣ እተን ዝሰረቖ ኣዋልድ ንኹሎም ደላሎ ነጊሩ መንገዲ ስለ ዝዓጸዎ ካብ ካርቱም ክወጻ ከም ዘይክእላ ብዝርዝር ኣዕሊልዎ እዩ። ማዕርግ ንፓውሎ ስእሊ ስኢኑ ክፍትሽ ምስ ረኣዮ ሓሪቑ ገጹ ልውጥ በለ። ኣብታ ዝፍትሻ ዝነበረ ቦርሳ ግን ክልተ ዝተደለያ ስእሊ ተረኸባ። ክልቲኤን ድማ ንማዕርግ ተዋህብኦ። ማዕርግ ስእሊ ናይ ማክዳ እዩ ኣቐዲሙ ርእይዋ። ንሳ ማክዳ እያ ሽማ። ፓውሎ ዓይኑ በርበረ መሲሉ ምስ ማክዳ ኣላለዮ። ናይ ማክዳ ስእሊ ተራእያ ንታሕቲ ክትወርድ፣ ናይ ሄርሞን ስእሊ ንላዕሊ ወጸት። ማዕርግ ብሓንሳብ ነብሱ ድርቕ በለ። እታ ዝሪኣ ዝነበረ ጓል ሄርሞን ድያ ኣይኮነትን ተጠራጠረ። ልበይ። ክቡራት ሰማዕቲ፣ መበል 36 ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 37 ክፋል ድማ ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን እስከ ንላዘብ። ማዕርግ ንሄርሞን ድዩ ኣብ ስእሊ ርእይዋ? ዊንታ ሕማቕ ሓሳብ ክትዕወተሉ ድያ? ንኮኾብ ምስ ጆሲ ስኢላ ኸ ናብ ማዕርግ ክትሰደሉ ዶ ትኸውን? ሄርሞን ትርከበን ማክዳን ሳሌምን ከ እንታይ ዓይነት ጥበብ እየን ክጥቀማ? ናይ ብሓቂ ካብ ፓውሎ ክስወራ ዓቕሚ ኣለወን ድዩ? ማዕርግ ንጋልቢ ብዝረኣየ ዓይኒ ይብራህ ኢሉ እቲ ዛንታ ጽሒፉ ኣብ ፌስቡክ ከውጽኦ ሓሲቡ ኣሎ። ንበዓል ቢቢ እውን ከምኡ ክብሎም እዩ። ኮኾብ ነቲ ጽሑፍ ትረኽቦ ዶ ትኸውን? እዝን ካልእን ኣብ ዝቕጽል ክፋላት ሒዝናልኩም ክንመጽእ ኢና። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ስገረለይ ፍቕሪ።